ሰላም ሰላም፣ ከመይ ትቕንዩ ክቡራት ተኸታተልቲ? ካልኣይ ክፋል ዕላል ምስ ነጋ ክፍለማርያም ሒዘልኩም ተመሊሰ ኣለኹ። ኣብ ቀዳማይ ክፋልና ከም ዝተኸታተልኩሞ፣ ሓፈሻዊ ድሕረ ባይትኡን ኣመጻጽኡን ኣበጋግስኡን ኣብ ኩዕሾ ከመይ ከም ዝነበረን፣ ከምኡ እውን ምስ የማነ ምሕጹን ገዲል ብዙሓት ፕሮፌሽናላት ከም ዘፍረዩን ኣቦ ሃገር ምዃኑን ጠቒስልና ነይሩ። ሕጂ እውን ካብዚ ኣርእስቲ ከይወጻና፣ እቲ ጸወታ ሃዋህው ከመይ ነይሩ፣ እቲ መንፈስ ኣብቲ ናይ ሽዑ ዝነበረ ግዜ፣ ወፍሩ ንሜዳ ከመይ ይመስል ነይሩ እዩ ክኸውን ናይ ሎሚ ትሕዝቶ ዕላልና። መደብና ጀሚሩ ክሳብ ዝዛዝም ክትከታተሉና ብኽብሪ ይዕድም። ዳግማይ ዕድሜና ኣኽቢርካ ብምምጻእካ፣ ተጋዳላይ ነጋ ክፍለማርያም ብሽመይን ብሽም ተዓዘብትን ኣዝየ ደመስግን። መግዛእትን ጸረ መግዛእትን ኢልና ኢና ዛዚምናዮ ነይርና ኣብ ዝሓለፈ ክፋል ዕላልና። ቁሩብ ምልስ ከብለካ፣ ሰራየ፣ ሓማሴን፣ ጋንታ ኣኮሎግዛይ ገለ እንዳበልካ ዝግበር ዝነበረ ጸወታታት ብዕላማ ምዃኑ የዕሊልካና ነይርካ። ኮነ ኢልካ ናይ ምፍልላይ መንፈስ ንምፍጣር ምንባሩ ኢኻ ነጊርካና ነይርካ። መግዛእትኻ ንምንዋሕ። መግዛእትኻ ንምንዋሕ ዝተገብረ እዩ ነይሩ። ኣብቲ ዝነበረ ጸወታ፣ ኣብ ችቸሮ ክትጻወቱ ከለኹም፣ ከምኡ ዓይነት ናይ ውድድር መንፈስ ክካየድ ከሎ፣ ከመይ ነይሩ እቲ ሃዋህው? ናይ ብሓቂ ዶ ኣዝዩ ህልኽ ዝኾነ፣ ኣብ ኩዕሾስ ኩሉ ግዜ ክስታይ ኣሎ። ቲፎዞ ትኸውን ኢኻ። ናይ ሓደ ደጋፊ፣ ናይ ሓደ ደጋፊ ትኸውን ነይርካ። እዚ ተደሪዕዎስ ከመይ ነይሩ እቲ ሃዋህው? እወ፣ እንታይ ድበሃል እንድዩ፣ ሕጂ እቲ መግዛእቲ ነቲ ጉጅላዊ ምክፍፋል ዝነበረ ፈልጦ እዩ። ንዕኡ የርብሖ ስለ ዝኾነ ግን ክቕይሮ ኣይክእልን እዩ። እዋ። ኣብነት፣ ገድሊ ኤሪትራ ምስ ምምስራት ግን ንህዝቢ ኤሪትራ የርብሖን ምዃኑ ስለ ዝተረድኡ እቶም ቀዳሞት ጀመርቲ ሰውራ ነዚ ዕላማ ናይ ሃይለ ስላሴ ብኸመይ የሕቅቆ ተቓሊሶምሉ እዮም። ሓማሴን፣ ኣኮሎጉዛይ፣ ሰራየ ገለ ክትብል ከለኻ፣ ኩሎም እቶም ቲፎዞ ሰራየ እንድሕር ኣነ ተጻዋታይ ነይረ፣ ወዲ ሰራየ ኮይነ ኣይኮንኩን ኣብ ሰራየ ዝጻወት ዘለኹ። ካብ ካሊእ ኣምጺኦም እዮም ዝገዝኡኒ ዘለዉ። ዋላ ኣብ ሓማሴን እንተደልያትኒ እውን ኣብ ሓማሴን ክኸይድ ይኽእል እየ። ኣብ ተጻወትቲ ኣይነበረን። እዎ። ኣብ ኣካየድትን ኣብቲ ቲፎዞን ግን ፍልልይ ነይርዎ። ሕጂ ቲፎዞ ሓማሴን ደቂ ሓማሴን፣ ቲፎዞ ሰራየ ደቂ ሰራየ፣ ቲፎዞ ኣኮሎጉዛይ ደቂ ኣኮሎጉዛይ ከምዚ ነይሩ እዩ። እንታይ ይኾን እሞ ኾን እዩ እንድሕር ኢልኪ፣ እቲ ባእታ ሽም ሰራየ ጽዋዕ ኣሎ። እቶም ደቂ ሰራየ ናይ በይኖም ጉጅለ ኣለዎም። ሓማሴን ጽዋዕ ኣላ። እቶም ደቂ ሓማሴን ናይ በይኖም። እቶም ተጻወትቲ ግን ዋላ ደቂ ሰራየ፣ ዋላ ደቂ ኣኮሎጉዛይ ገለገለ ኣለዉ ኣብ ሓማሴን። ኣብ ሰራየ እውን ኣለዉ ደቂ ሓማሴን። ሕዝክና ሕጂ እቶም ብላዕሊ ዝኣልይዎ ዘለዉ ግን ደቂ ሰራየ እዮም። ሕጂ እቶም ቲፎዞ እውን ደቂ ሰራየ እዮም። ሕጂ እቲ ኩዕሶ ከምዚ እናበለ እንከሎ፣ እቲ መግዛእቲ እውን ድርዒ ኮኖ ስለ ዝነበረ፣ ጠቓሚኡ ስለ ዝነበረ፣ ከምኡ ቅጽሎ እዩ ዝደሊ ነይሩ። እናተባልዐ ሰብ ነቲ ግዜ ሰብ ከጥፍእ፣ ዕድመ ስልጣኑ ከንውሕ፣ ከምዚ እቲ ምዝመዛ። ሕጂ ንምንታይ ከምኡ መግበሪ እንድሕር ኢልኪ፣ እቲ ሰብ እንድሕር ተወሃሂዱ ዝኾነ ነገር ኣብ ፖለቲካ ጉዳያት ክኣቱ እዩ። ደቂ ሰራየ ናይ በይኑ፣ ደቂ ሓማሴን፣ ደቂ ገለ ገለ ፍሓ እንድሕር ኢሉ ግን ኣይከተልዕልን ኢኻ ከማን ብዛዕባ ጉዳይ ሃገርካ። ጉዳይ ሃገርካ ቅድሚት ክትሰርዖ ዝግባእካ ስታለት ኢኻ ተምጽኦ። ስለዚ እሱ እዩ ነይሩ እቲ ዕላማ። እዚ ኸኣ ገድሊ ኤሪትራ ምስ ምጅማር ኣየናይ ክጠቅም ይኽእል፣ ኣየናይ ከ ንህዝቢ ኣብ ሕድሕዱ የጋራጭዎ ኣሎ፣ ኩሉ ብምርዳእ ምስቲ ሰውራ ምጅማሩ እቲ ሰብ እናነቕሐ፣ እናነቕሐ፣ እናነቕሐ ከይዱ። ዝበዝሕ ከዓኒ ካብ 72፣ 71 ኣትሒዙ ኩሉ ናብ በረኻ ክወጽእ ጀሚሩ። ኣንጻር መግዛእቲ እቲ ድግበር ዝነበረ ክቃወም፣ እቲ ምፍልላይ ዝነበረ ክተርፍ፣ ስእልካ እስላማይ ክስታናይ ዶ፣ ኣኮሎጉዛይ ሰራየ ዶ፣ ገለ ዶ፣ ገለ ስእልካ ኣየርብሕን ምዃኑ፣ ነቲ መግዛእቲ ጥራይ ዘርብሕ ምዃኑ እምበር ንህዝቢ ኣየርብሖን ምዃኑ። እዚ ዝርድኡ ገለ ፍሉያት ተመክሮ ዝነበሮም ከም በዓል ሓራካ፣ ከም በዓል ገለ ገለ ነይሮም ውድባት ስለ ዝተመስረቱ፣ እቲ ህዝቢ ከኣ በብቑሩብ በብቑሩብ እናተረድኦም ስለ ዝኸደ፣ ነቶም ዓበይቲ ቀልጢፎም ተረድኡ፣ ኣሎራ ኣንጻሩ ክቃለሱ ወጺኦም። እቶም ስፖርታውያን ተጠርኒፍኩም፣ ራሲኒ ኣብ ትበልዕሉ እዋን ዝተፈላለኹም ጋንታታት ትራኸቡ ነይርኩም ዶ? ትምገቡ? ንሕና ሳን ጆርጆ እንዲና ንምገብ ነይርና። ጋንታ ሰራየ ሕጂ ሳን ጆርጆ ከም ንበልዕ ፍልጥቲ እያ። ሓማሴን ሪኖ ከም ዝበልዑ ፍልጥቲ እያ። ሪኖ፣ እዛ ሕጂ ቤት ምግቢ ሪኖ? እወ። ቴሌኮሙኒኬሽን ፌራራ እበልዑ ምዃኖም ፍልጥቲ እያ። ከምዚ እዩ ነይሩ። ሕጂ ንሕና ንኣብነት ዋና ናትና ዋላ ኣመጋግባኹም በበይኑ እዩ ነይሩ። ነንበይኑ ኣይትራኸብ ኢና፣ እታ በብጋንታኻ እዩ። ሕጂ ንሕና ንኣብነት ሃይለ መብራህቱ፣ ዲታ ሃይለ መብራህቱ ሰብኣይ ጓል ኣውሮኖስ ትእዛዝ ፕረሲደንት ምስ መጸ፣ ኮሮቾ ሮሳ ምሽ ናቱ እያ። እዋ። ቺነማ ብጥርሑ ኢና፣ ረቡዕን ዓርብን ምሽ ኣለኛ ሜንተ ንገብር ኢና። ሰሉስን ሓሙስን ሲ ብናጻ ኢና፣ ካርድ ኣለና፣ ብናጻ ኢና ቺነማ ንኣቱ። ኮሮቾ ሮሳ። ሓማሴን ከኣ ኤምፖሮ ኣቱ። ከምኡ ኮይኑ ነይሩ። ዋላ ትኣትወን ሲኒማታታት፣ ዋላ ቤት መግብኹም በበይኑ እዩ ነይሩ። ላላ ነንበይኑ፣ ኣይትራኸብን ኢኻ። ነንበይኑ። ምናልባሽ ክልተ ጋንታ ዝራኸባ እንድሕር ኮይነን እውን ሰዓታት ኣለወን ድምገባሉ። ትሬኒንግ ዝገብራሉ እውን ሰዓታት ኣለወን። ሓማሴን ሕጂ ሰሉስን ሓሙስን እዮም ዝገብሩ። ንሕና ረቡዕን ዓርብን ኢና ንገብር። ኣኮለ ጉዛይ ሰሉስን ሓሙስን፣ መን እያ ድሕሬና ትገብር ጋንታ ነይራ? ቅድሜና ገይራ ትኸይድ። I don't know፣ ኣኮለ ጉዛይ ድያ ገለ ቅድሜና ገይሮም ይኸዱ እሶም፣ ንሕና ድሕሪኦም ንኣቱ። ሰዓት 4 ማለት እዩ። 4 ክሳዕ 6፣ 6 ፈረቓን ንጻወት። ሕጂ ከምዚ እዩ። ዋላ ዋለኛ ወይ ትራኸብ። ክላም ሕጂ ብርሃነ ጀምቢል ኣብ ስዊዝ ነይሩ፣ ሞይቱ ሰምዕ ሕጂ ዓርከይ ንዓይ። ካብ ኣኮለ ጉዛይ ጸዋታ እዩ። ንዓይ ደልዩ ክላብ ሰራየ መጽእ፣ ዋላ ሓንቲ ናጻ። ትዕልል ኢኻ። ሕራይ፣ ተጋዳላይ ነጋ ክፍለማርያም፣ ኣዝዩ ደስ ዘብል ዕላል እዩ። ኣብቲ ሽዑ ግዜ ከምዚ ክትዕለልና ዝጸናሕካ ብውዕዉዕ መንፈስ ብሓያል ስምዒት ትጻወትሉ ዝነበርኩም እኹል ባይታ ናይ ስታድዩም ነይርኩም ዶ? እተን ስታድዩማት ትጻወትለን ዝነበርኩም ከ ኣየኖት እየን ነይረን? እታ ናይተን ዓበይቲ ጋንታ እዛ ስታድዩም እዚኣ እያ። እዋ። እታ ላዕለወይቲ ኸዓ ኣብዚ እውን ይጻወቱ እንድዮም። እዋ። እታ ላዕለወይቲ ኸዓ ናይቲ ካልኣይ ደረጃ ዝነበሩ ጋንታታት እዩ። ፈሮብያ እውን ከምኡ እዩ ነይሩ። ድሓር እናተረፈት ከይዳ እምበር ፈሮብያ እውን መጻወቲያ ነይራ። ብዕሊ ሴረቺ፣ ሴረቢ ጸዋታላ ነይረን ፈሮብያ። ደሓን እዩ ነይሩ ኣብ ሜዳ መጺኻ። ብፍላይ እዛ ስታድዩም እዚኣ ምስ ተሰርሐት፣ እዋ። እቲ ላዕለዋይ ስታድዩም ሳዕሪ ኣይኮነን ነይሩ፣ ጀያ እዩ። ሽዑ ድዩ ተመስሪቱ? ሑጻ እዩ። ላላ፣ ሕጂ እዮም ሳዕሪ ዝገብርሉ ዘለዉ እምበር፣ እዋ። ሑጻ ጀያ ልሙጽ ጽቡቕ እዩ ነይሩ፣ ሕማቕ ኣይኮነን። እዚኣ ዓባይ ሕጂ ዘላ ስታድዩም ህዝቢ ብብዝሒ ትሕዝ ግን ክጅምር ከላ ትሒዛ ሳዕሪ ኣርቲፊሻል እያ ጀሚራ። እዚኣ ንግስቲ ሳባ ስታድዩም ንብልኩ። ሕጂ መን ከምዚ ትበሃል ነይራ ሽዑ? ዋላ ሓንቲ ንግስቲ ሳባ ስታድዩም ብኣ ተጸዊዓ፣ ሕጂ እንዳ ተቐይራ። ሕጂ ኣስመራ ስታድዩም እንድያ ዘላ። እዋ። በቃ፣ እታ ንግስቲ ሳባ እንዳ ተሪፋ። ኣሃ። ኣብ መንጎ ሓማሴንን ቅዱስ ገርጊስን ክጋጠሙ ከለዉ ዝነበረ ስምዒት፣ ዝነበረ መንፈስ ከመይ ነይሩ? እወ፣ እንታይ ድበሃል እንድዩ። ሕጂ ኣነ ምሺ ናይ ሰራየ ጸዋታ እየ። እወ። ቲፎዞ ሓማሴን እየ ግን ድኸውን፣ ይስምዓካ እዩ። ዋላ ብውልቀይ እውን ምስ ሰራየ ጸዋት ነይረ ኮይነ እምበር፣ ሓማሴን እየ ዝፈቱ ነይረ ቅድም። ቲፎዞ በርከት ተጻወቱ ኣለዎም፣ በዓል ፓቼ። ሕጂ ፓቼ ናይ ሰራየ እዩ ነይሩ ቅድም። ኣብ ሓማሴን ተሸይጡ። እወ። ኣብ ሓማሴን ክሽየጥ ከሎ ዝነበረ ትሩኮ ካብ ሰራየ ክወስዱ ሓማሴን ድሪዳዋ ብገንዘቦም ሰዲዶሞ። ብገንዘቦም። ድሪዳዋ ሰዲዶም ነቲ ወረቐቱ ንድሪዳዋ ክኸይድ ካብ ሰራየ እሞ እዋ። ካብኡ ከምጽዎ ኣምጺኦሞ ኸዓ። ኣምጺኦሞ ቅልስ እንድዩ። መዓት እኮ እያ። ፓቻ ሓያል ተጻዋታይ እዩ። ብቑዕ ተጻዋታይ ነይሩ። ዋ፣ ሓያል፣ ሓያል እምበረይ። ብቑዕ። ደልዳላ፣ ገለ ዓይነት ጎል ዘእቱ፣ ናይታ ጋንታስ ማሽን እዩ ናይ ሓማሴን ድሓር። ኣብ ሰራየ ከለዉ እውን ከምኡ እዩ ነይሩ። ሕጂ ካብዚ ሰራየ ወዲ ገረዝግሄር ሽሙ ናይ ሜሎቲ ምክፍፋል በዝሖ ሞራ ገለ ገለ ዝነበረ እዩ ፕረሲደንቶም። እዋ። ድሪዳዋ ሰዲድዎ፣ ረይ ብገንዘቦም። ድሪዳዋ ሰዲድዎ ካብ ንምንታይ እዮም ሰዲዶሞ? ካብ ሰራየ ክወጽእ እሞኒ እዋ። ምስታ ናይ ድሪዳዋ ዘላ ጋንታ ተረዳዲኦም፣ ንዓ ቁሩብ ገንዘብ ሂቦም፣ ሓቢሎም፣ ምስ ሓማሴን ክጻወት ክገብርዎ። ይጨውይዎ በሉ። ይጨውይዎ ማለት። እዋ። ብቕዓት ዘለዎ ኣብዚ ክላብ ሰራየ ንሕና ኣይኣተናን ነይርና ሽዑ ፓቸ ክሽየጥ ከሎ ናብ ሓማሴን። ኣብዚ ክላብ ሰራየ እቶም ቲፎዞ ሰራየ ንምንታይ ንፓቸ ከምዚ ጌርካ ሸይጥካ ኢልካ ብጠራሙዝ ይባእስ ነይሩ። ብጠራሙዝ፣ ብጠራሙዝ። ባእ። ሽዑ ክትርኢ ከለኻ ፓቸ ኣትዩ ጀሚሩ ምስ ሓማሴን ኦልሬዲ ነታ ጋንታ እዚኣ ሰራየ ወረቐቱ ንንዮ ስለ ዝሰደደት፣ እታ ወረቐት ናይታ ጋንታ ዘፈረምዎ ኢቴሴሜንትን እዋ። እታ ናይ ሰራየ ወረቐትን ሒዙ ኣምጺኦሞ ብነፋሪት ኣብኣ ከሎ ምስ ሓማሴን ጀሚሩ። ድሓር ነዛ ጋንታታት ብርቱዕ እዩ። ኣብ ሓደ ሪጎለ ከይሰሓተ እዩ ጸወታ ካብዚ ተቋሪጹ እሱ። ሪጎለ ስሒቱ ይፈልጥን እዩ። ስሕት እንዲኻ ናይ ኣጋጣሚ ኮይኑ። ተሳቲፍዋ ዶ እዛ ናይ ሱዳናዊ እዩ ኸኣ። ሱዳናዊ በዚ ጎደና ሰላም እንዳ ወርቂ የሕዋቱ ገለመለ ዋላ እሱ ናብኡ ይሰርሕ ነይሩ። ድሓር ገዲፍዎ እንዳ ሻሂ ከፊቱ። ሓማሴን ግን ኣዳላዲሎም እዮም። ተኽለ ኩቺ ሽሙ ነይርዎም ሃፍታም እንዳ ሻሂ ከፊትሉ ኣብዚ ማርካቶ። ንዕኡ መነባበሪኡ ገለ ዝኾኖ። ሓዳር ገይሩ ነይሩ። ቆልዓ ወሊዱ ሓደ ንዑ ድመስል። ሓዉ እውን ነይርዎ ስቴላ ጻት። እሱ ኣዝዩ ብርቱዕ እዩ። ተዘካሪ እዩ። እሱ ኤለ ገለ ገለ ሳብ ኤርትራ ዝዝከሩ እዮም። ወዲ ቀጭነይ እሞ ግደፍዮ ካልእ ዓይነት ተጻዋታይ እዩ። ኣከፋፋሊ እዩ ግን ክኢላ እዩ። ሕጂ ንሳቶም ወዲ ቀጭነይ ዕብይ ይብል ካብኦም። ንሳቶም ንእስ ይብሉ ካብኡ። ካባና ኸዓ ንሳቶም ከዓ ዕብይ ይብሉ። ከምዚ እዩ እቲ ደረጃ። እዛ ካብ ኢትዮጵያ ዝመጸት ዓባይ ጋንታ ቅዱስ ጊዮርጊስ ኣማሴንን ክጻወታ ከለዋ ዝነበረ ስምዒት። ኣብዚ ህልኽ እዩ ናይ ክልቲኤን። 90 ደቂቕ ገለ ዓይነት ጸወታ ኢኻ ትርኢ። ጎል እቲኣ ተእትያ ቲፎዞ ጸለለል ዝብሉ ኣለዉ። ኣይ ነብሶም ከኣ ኣይፈልጡን። እዋ። ጊዮርጊስ እንድሕር ኣትየ ከኣ በቲ ካታንጋ ዝበሃል ናይ ጦር ሰራዊት እዋ። ብኡ ከኣ ቲፎዞ ኣምሓራ ከኣኒ ሆ እዮም ዝብሉ። ጊዮርጊስ ምስ ኣተወት ዓሽ ክብል ንወዲ ሓፍቶም ወዲ ጓሎም ነዝማች ክንፉ ቀቲልዎ ሜዳ ሓደ ሞይቱ እቲ ቆልዓ። እቲ መንእሰይ። ብቁልፊ? በቲ ቁልፊ ዓሽ ክብል ከምዚ ኢሉ ዓሽ ክብል። ብፍላጥ ኣይኮነን ብዘይፍላጥ እዩ። ሂቡ ገዲፎ ዝታቱ ሞይቱ። እቲ ከምዚ እዩ። ክሳዕ ከምዚ የጋጥም ነይሩ። ክሳዕ ቢምቦሪ ይቕረባ ነይረን። ቢምቦሪ። ቢምቦሪ። ይቕረባ እወ። ኣምባጋሮ እንድሕር መጺኡ ቢምቦሪ ግጭብን እቲ ህዝቢ ይልግስዎ። ግን ኣይተገጨበን ክሳዕ ሕጂ። ህልኽ ብሓጺሩ ኣብ ተጻወቲ ፍቕሪ እዩ። ኣብ ቲፎዞ ግን ካብ ዓዲ ኣምሓራ መጺኣ ናብዚ ጊዮርጊስ ክትስዕረካ ዝስምዓካ ስምዒት ብጣዕሚ እዩ። ኣብ ገዛእ ሜዳኻ። እወ፣ ኣብ ሜዳኦም ክሰዓሩ የብሎምን ኢና ንብል ነይርና። ግን ጊዮርጊስ ሓያላት ነይሮም፣ በዓል መንግስቱ ወርቁ፣ ሸዋን ግዛው፣ ጥበቡ፣ ባእ፣ ኣከለጉዛይ ስሞም እያ ንዕኦም፣ ቴለ ስሞም እያ። ምስ ሓማሴን ግን ምትህልላኽ ስለ ዘለዎም፣ እሞ ሓማሴን ከኣ ትሕይል ኣላ እኮ ኣብቲ ግዜ እቲ። ሓደ ሓደ ግዜ ባረጅ ይኸዱ፣ ሓደ መዓልትስ 5-5፣ 5-5 ከይዶም። ቅዱስ ጊዮርጊስን ሓማሴንን። ሓማሴንን። ሽዓ እንድዩ ሞይቱ እቲ ቆልዓ። 5-5፣ እቲኦም ኣትዉ፣ እቲኦም ከይዶም ኣትዉ፣ እቲኦም ኣትዉ፣ እቲኦም። ሽዑ ፓቼ ክልተ ምስ ኣእተውሎም ጊዮርጊስ፣ እቶም ቲፎዞ ወጺኦም፣ ኣምጺኡ ትኽል ኣቢሉ፣ ኣሽካዕ ኣሽካዕ ኣቢሉ፣ ሓንቲ ጎል ኣትዩ፣ ካልኣይቲ ሪጎለ ረኺቡ፣ ድዋ ድዎ ገይርዎም፣ እቶም ህዝቢ ደገ ወጺኦም ዝነበሩ ተመሊሶም ድዋ ድዎ ሰሚዖም። ታሪኽ እዩ ሰሪሑ። ፓቼ ካልእ ዓይነት ጸዋታ እዩ ነይሩ። ፊዚካሊ ጽቡቕ እዩ፣ ካብ መስተ ናጻ እዩ፣ ድልዱል እዩ። እዚ ሻላማላ ኣብ ጸወታ የለን፣ ዋላ ናብ ካልኦት ከምኡ ይኹን እምበር። ተስፋ ቆሪጹ ዝጸንሐ ቲፎዞ እዩ ተመሊሱ። መሊሱ። ጎል ኣትዩ። ወጺኡ ነይሩ። ምስ ሰምዐ፣ ሓማሴን ኣትያ ምስ ሰምዐ፣ ድዋ ኣውነ ኮይነ። ካልኣይቲ ከዓ መሊሱ ወሲኹ ፓቼ። ድዋ ድዎ ኮይና። እሳ ከባድ ጸወታ እያ ነይራ። ከምኣ ኣይተራእየትን። ክትከብድ ኣዝያ፣ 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 ባእ። ተራር ነገር እያ። ጦር ሰራዊት ምሊኦም ዝብሉ በቲ ኔዋይ። መዓስ ነይሩ? መዓስ ነይሩ? ብልክዕ ግዜ ትዝክሮ ዶ? 73። 72። እዚ እንዳዩ፣ እዚ እዋን እዚ እንዳዩ። ንሕና ኸዓ ሰሪኣ ዝኣተናሉ 73። 72 ኣብቲ መጀመርያ። እቲ ክልቲኤን ቅዱስ ጊዮርጊስን ሓማሴንን ሓባ እየን ወፂአን ኣብቲ ሰዓት። ህልኽ ሓባ ወፂአን፣ ሓማሴን ትስዕር ሓንሳእ ሓንሳእ፣ ጊዮርጊስ ክትስዕራ ከላ እሞ ሓማሴን ተስዒራ እኮ እዚ ኩሉ ባር እኮ እዩ ዝሰርሕ። ሙሉእ ለይቲ ሓድር። ኩሉ ሆ እዩ ድብል። ሙሉእ ለይቲ ሓድር። ኣቤ እስቲፋኖስ ሽሙ ነይሩ ሰብኣይ፣ ፈረስ ነይርዎ። እዋ። ተጋዳላይ ኮይኑ ተሰዊኡ ዝቕርብ መዓልቲ ወዲ ኣርባዓ ኣስመራ እዩ። ምሳና ነይሩ ኣባልና። ሓማሴን ስዒራ። ክላብ ሓማሴን ኣብ ጥቓ ሓማሴን ቤት መግቢ እዩ ነይሩ። ነቲ ፈረሱ ኣምፂኡ እቲ ኣብዚ ገረብ ኣብኡ ኣሲርዎ ከይንቀሳቐስ። እዚ መሕፀቢ ናይ ኩባያታት ምሽ ኣሎ? እዋ። ነቲ ገምጢሉ ነቲ ማይ 12 ቢራ ኣብኡ ገምጢሉሉ ሰባባ መሰልካ ኢሉ ይስትይዎ። ሰኺሩ እቲ ፈረስ። በቲኹ ጉያ ከተማ። ታሪኸኛ እዩ እቲ ሰብኣይ። ኣቤ እስቲፋኖስ፣ እዋእ፣ እስቲፍ ሓማበል ትድረር ኢሉ፣ ፈረስ ከማን እንታይ ገበረ ክሰቲ ኣለዎ ኢሉ፣ በቃ፣ ሓማሴን እያ ስዒራ። ንጊዮርጊስ እያ ስዒራታ ሽዑ። እንታይ ይስምዖም ነይሩ? ፈረስ ኦይ፣ ህዝቢ ጽሉልን ኢሉ ኸውን። እዞም ኮማሮ ብምሉአን እኮ እየን ኮሰ ዘይፈልጣ ሓማሴን ክትስዕር ጸሎት ዝገብራ፣ ክሰርሓ። ዋስኻ። ሓማሴን ተስዒራ ኩሉ ባራት ዘሎ፣ ገለ ዘሎ፣ ድኻ ከማን ጸሚዩ ይሓድር እዩ። ሓቅነይ ተሓይሹ። ሓማበል ክድረር እንድዮም ዝብሉኻ። ስፈዝ ሓማሴን። ኦ፣ ሰባን። ዝኾነ ጽልዋ ይመጸኩም ዶ? እዋ፣ ጋንታ። ሓማበል ክድረር ይብሉኻ፣ በቃ ኣይግድሶምን እዩ። ጣጣ የብሎምን፣ ሄ ዝብሉ። ትበለ። ሙሉእ ለይቲ እዩ ዝኽፈት እዚ ባራት ገለ መለ። ስራሕ ኣሎ በስመራ ሽዑ፣ ሓማሴን ተስዒራ። ሓማሴን ተተሳዒራ ኸ? እዋ። ሃመማ ይኣቱ። ቺ፣ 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 በቃ። ሓሊፉ። እዋይ ፍቕሪ ናይ ኩዕሶ ኩሉ ሰብ ዝነበረ። ኣብዚ ሃይለ ስላሴ ጠምዚዝዋ እንዲ ነይሩ ዓዲ። ቁሩብ ዓመታት ጸኒሕና ነርና ተንኸውን፣ ኣተሓሳስባና እውን ጀብሃ ተደይ ጅምሩ፣ እቲ ዕግሽግሽ ተደይ መጽእ፣ እቲ ምንቅስቃስ ናይ ገድሊ ከም ህያው ፖለቲካ ደደይ ስፋሕፋሕ፣ መንግስቱ ሃይለ ማርያም ንሃይለ ስላሴ ምስ ገምጠሎ፣ እቲ ገድሊ ዓኺኹ ነይሩ ሽዑ። ገድሊ ሲ ብጉሪላ ክሰርሕ ጀሚሩ ነይሩ፣ እንቀሳቐስ። ጉሪላ እንታይ እዩ? ጉሪላ ማለት ኣብ ሓደ ቦታ ናብ ሓደ ቦታ ከይዱ መጥቃዕቲ ገይሩ ይሃድም። ኦኬ። ኣታክ ሃሪሙ ይምለስ። ፈዳይ ናብ ከተማ ቀትል። ከምዚ ነይሩ እዩ ኣብ ግዜ ሃይለ ስላሴ። መንግስቱ ሃይለ ማርያም ንሃይለ ስላሴ ከርዲኑ እንታይ ድበሃል ምስ ገበራ ኸዓ ዝያዳ ጭኮና መጺኡ፣ ዝያዳ ኣብ ኣስመራ ኸዓ ሞት ክረአ ጀሚሩ። እዋ፣ እንታይ ድዩ ድብለካ? እምቢ ያለ ሰው ጥይት አጉምሰው ኢሎም ደርፉ። እቶም ኣምሓራ። ቸበለው ኣላ ደርፊ፣ ብዚ ባቢሎን ተመጺኻ፣ ቸበለው የወንድ ልጅና ክብሉ ከለዉ ኣምሓራ፣ እንታይ ክትገብር ኣብ ማእኸሎም ክትኣቱ? ክትጠፍእ፣ ምሸት ቀቲሎምኻ ኣለዉ። ዋ፣ ከመይ የእዱግ ድዮም? ዋ፣ ገጾም ርሓቕ። እንደይ ኩሎም ግፍዐኛታት እዮም ንኤሪትራ። እተን ካብ ኢትዮጵያ ተወኪለን ዝመጻ ዝነበራ ጋንታታት። በዓል መን እዩ? ኤሌክትሪክ ነይራ፣ ኣየር መንገድ ነይራ፣ እዋ። ጊዮርጊስ ነይራ። እዘን ሰለስተ እዚአን ኩሉ ግዜ፣ ብፍላይ ጊዮርጊስ ምስ ኤሌክትሪክ ኣይተርፋን እየን። ቀዳማይ ካልኣይ ኮይነን ኩሉ ግዜ ይመጻ እየን። ሓንቲ ትሕወሰን፣ ወይ ዳኘው፣ ወይ ኣየር መንገድ፣ ወይ በራሪ ኮኾብ ትሕወሶም። እቶም ናይ ኣዲስ ኣበባ ማለት እዩ። ሕጂ ስምንቲ ቡድን ብምንታይ እዮም ከምኡ ዝበሃላ ነይሮም? ከምኡ ሸሞንተ ጋንታ ስለ ዝኾና። ሸሞንተ ጋንታ። ሰለስተ ካብ ኤርትራ፣ ሰለስተ ካብ ኣዲስ ኣበባ፣ ክልተ ካብ ሃረር እየን ምሽ? እዋ። እተን ሰመንትን ባቡርን እየን ካብኡ ዝመጻ። ወይ ኮቶነ። ኮቶነ ፋብሪካ ከምዚ ናይ እንዳ ባራቶሎ እዩ። እዚአን ሕጂ ክልተ ካብ ሃረር። ሰለስተ ሰለስተ ካብ ኣስመራን ካብ ኣዲስ ኣበባን። ሸሞንተ። ሕጂ እንታይ ይብልዎ? ናይ ስምንት ቡድን ጨወታ። የስምንት ቡድን ጨወታ ኢሎም እዮም ዝጽውዕዎ። ናይ ሸሞንተ ጋንታታት ጸወታ፣ በቃ። ሕጂ ጌም እዩ። ካብዚ ሓማሴን ሃረር ምስ ኮቶነ እንተለዋ፣ ኣዲስ ኣበባ ከይረገጸት ሃረር እያ ትሓድር። ንጽባሒቱ ተጻዊታ፣ ንሳልስቱ ትመጽእ። ኣብዘን ስምንት ቡድን ዝበሃላ ጋንታታት ኤርትራውያን ተጻወትቲ ነይሮም መን ዶ? ናይ ድሬዳዋ ነይሮም። ናይ ድሬዳዋ ጋንታታት። ኣብ ናይ ድሬዳዋ በዓል ጋንታታት ኤርትራውያን ነይሮም። ነይሮም። ዋላ ኣብ ኣዲስ ኣበባ ነይሮም፣ ኣብ ኤሌክትሪክ ነይሮም፣ ከም ኣብ ኤሌክትሪክ። በዓል ዝበረ ባታታ እንታይ ድዮም? በዓል እስቲፋኖስ ፖርቴረ ነይሮም ኤርትራውያን እምበር። ነይሮም። ኣብ ጊዮርጊስ ጥራይ እዮም ኤርትራውያን ዘይነበረ። ኤርትራዊ ዝበሃል ኣይነበረን ክሳዕ እዛ ጭረሽ ጸወታ። ካብ ዝኸዱ እንድዮም ስራሕ ስኢኖም። ተሸይጦም እዮም ዝኸዱ። እወ፣ መሸጣ እሞ ደይ ስቕ ኢልካ እዩ። ንዕኦም ብስራሕ ገለመለ ብልዎም፣ ወስድዎም፣ ኤሌክትሪክ ስራሕ ኣእትውዎም። ኣብ ኤሌክትሪክ ስራሕ ምስ ኣተዉ ናይታ ጋንታ ተጻወትቲ ኮኑ። እንታይ እሞ መሸጣ? ከምዚ ሕጂ ዘሎ ናይ ፕሮፌሽን መሸጣ ኣይኮነን ነይሩ። ይሓብልዎም እዮም። ንዓናይ ስራሕ ትኣቱ ገለመለ ኢሎም ይሕዝዎም፣ የደይብዎም ናብኡ፣ ይወስድዎም። በቃ እዚኣ ነይራ እታ ህይወት። ስለምንታይ እዮም እቶም ተጻወትቲ ኤርትራውያን ኣብ ካልኦት ጋንታታት ክኣትዉ እንዳኸኣሉ ኣብ ቅዱስ ጊዮርጊስ ዘይኣትዉ? ኣይኣትዉን እዮም። ደይደለየቶም እታ ጋንታ። እታ ጋንታ ኣይደልዮምን እያ እኮ። ንሳ ትደሊ፣ እዋ። ናይ ብሄራት እዩ። ካብ ሽዑ እኮ እዩ እታ ጋንታታት እውን ሽዑ እኮ ኣብ መግዛእቲ እቲ ስርዓት ኣብ ኣዲስ ኣበባ ዝሓድር ኮፍ ዝብል ኣዲስ ኣበባ ቦትኡ እንድዩ ዝእዝዘካ። እዋ። ሕጂ ኣስመራ ምስ ናይ ኣዲስ ኣበባ ልክዕ ክትወዳደር ኣይደልያን እዩ። እዚ ከማን ዓቕሚ ኤሪትራውያን፣ ሓንጎል ኤሪትራውያን ላዕሊ ስለ ዝነበረ እዩ ልዕሊኦም ኮይንና ንርኢ ነይርና እምበር፣ እዋ። ኣብ ዝኾነ ምኹናን ኣሎ እኮ። ቅዱስ ጊዮርጊስ ኤሪትራዊ ዝበሃል ኣነ ዝፈልጥ ዋላ ሓንቲ ኣይረኣኹን ክሳዕ እዚ ዝተርፍ። እቶም ኣብታ ጋንታ ዝነበሩ ተጻወትቲ ኸ ከመይ ኣምሓራ እዮም ኩሎም። ነይሮም? ኩሎም ኣምሓራ እዮም። እወ፣ እንታይ ድዩ መሲልኪ? ዋላ ኦሮሞ እንድሕር ኮይኑ፣ ሽዑ እቲ እዋን እቲ እወ። ኣምሓራ ኢና ንብሎ ንሕና። ኣምሓርኛ ስለ ዝዛረብ። ዋላ ጋላ እንድሕር ኮይኑ፣ ጋላ ኣይንብሎን። ሕጂ ቁሩብ ሰብ እናፈለጠ ዝኸይድ ዘሎ ጋላ፣ ኣምሓራ፣ ኦሮሞ ገለገለ እምበር፣ ብኣምሓርኛ ዝዛረብ ብኣዲስ ኣበባ ተመጺኡ ኣምሓራ ኢኻ ትብሎ፣ ካሊእ ዋላ ሓንቲ ትብሎን። ኣምሓራ ጥራይ እዮም። ኤሌክትሪክ ትግርኛ ነይሮሞም መዓት፣ በዓል እስቲፋኖስ ነይሮም፣ በርሀ ባታታ ነይሩ፣ ነይሮም መዓት በዓል ወዲ ገራህቱ እውን ናቶም ኤሌክትሪክ እንድዮም ኮይኖም ኣብ ዩኒቨርሲቲ ምስ ከዱ፣ ብትምህርቲ ከዓ ዝኸዱ ኣለዉ እኮ፣ ብትምህርቲ ምስ ከዱ እዋ። እተን ጋንታታት ደልዮም ይጽውዖም፣ የጻውትዎም ምሰን። ንሳቶም ከዓ ሕራይ ይብልወን። ሓይሊ ነይርዋ ዶ እታ ጋንታ? እታ ኤሌክትሪክ? ቅዱስ ጊዮርጊስ ክሳብ ክንድኡ ተወዳዳሪት ነይራ ድያ? ሓያል እንድያ ቅዱስ ጊዮርጊስ። ዋ፣ ብርቱዓት እንድዮም። ብርቱዓት እዮም። ዋላ ምስ ሓማሴን ምስ ኣከለ ጉዛይ ቴሌ። ናይዛ ዓዲ ሕጂ እንታይ እቲ ብልጫ? ኩሉ ግዜ ኣብዚ ዓዲ እዩ እቲ ዝበርትዐ ፀወታ። ኣብዚ ኤርትራውያን ኣብ ኩዕሶ ብዘይ ትምክሕቲ ከም ተውህቦ ተወፊሎም እዩ። ማለት ተወፊልና እዩ ንኩላትና ማለት እዩ፣ ተፃዋታይ ስለ ዝነበሩ። ኣብዚ ንሱ ዘይኮነ ኤርትራዊ ሕማቕ ተፃዋታይ ኩዕሶ ብዙሕ ኣይትርእን ኢኻ። ናሽናል ቲም ናይ ኤርትራ ምስ ናይ ኣዲስ ኣበባ ምስ ናይ መቐለ ናይ ድሬዳዋ ምሽ ይፃወቱ እዮም። ናይ ኤርትራ ኩሉ ግዜ ይስዕርዎም ነቶም ናይ ኣዲስ ኣበባ። ናሽናል ኤርትራ፣ ናሽናል ኢትዮጵያ፣ ናይ ትግራይ፣ ናይ ሃረር ናሽናል ቲም እዚኦም ይፃወቱ እዮም ኣብ ዓመት ሓንሳእ። ሕጂ ኤርትራ እያ ኩሉ ግዜ ትወስዳ። ክንደይ ኮባታት ኣምፅኣ ኤርትራ። እቶም ካብ ኣስመራ ጥራይ ተመሪፆም ዝኸዱ በል ብልዋ። መወዳእታ ምስ ሽዋ እዮም ዝራኸቡ። ምስታ ኣዲስ ኣበባ ጋንታ ድያ ሽዋ? ዋ፣ ናይ ኣዲስ ኣበባ ጋንታ እንዳታ ምርፅቲ። ምርፅቲ ናይ ኣዲስ ኣበባ፣ ምሩፃት ናይ ኣስመራ፣ ምሩፃት ናይ ታይድል መቐለ፣ ምሩፃት ናይ ድሬዳዋ ይገጥማ። ሕጂ መወዳእታ እተን ክልተ ዝተረፋ ኮባ መን ወሰደ ፃወታ? ሓንቲ ጋንታ ትወስዳ። ሓንቲ ትወስዳ። ሕጂ ኤሪትራ ብብዝሒ እዩ። ስእሊ ኣለኪ ኣብቲ እንታይ ሽማ በዚ ፊት ፎቶ ዙላ ኣለዉ። ናይ ናሽናል ቲም ናይ ገለገለ ስእሊ ናይ ሓማሴን ኣከለጉዛይ ገለገለ ዝኒ። ንሽዋ ዝሰዓረትሉ ኣጋጣሚ ድዩ ነይሩ ሽዑ? ኤርትራ ዶ? ወይ ኤሪትራ ምስ ኢትዮጵያ እንድያ? ኢትዮጵያ እንድዮም ዝፅውዑ፣ ብሽዋ እዮም ግን ዝበሃሉ። ሃረር ከዓ ሃረር ይበሃሉ ነይሮም። መቐለ ከዓ ታይድል ትግራይ ይበሃሉ። ሕጂ እቲ ፀወታ ከቢድ እዩ ነይሩ ሽዑ። ሓሙሽተ ጋንታ እየን ዝፃወታ፣ ካብ ሓሙሽቲአን ኤርትራ ዝበዝሕ ትስዕሮ። ሽዋ ኣይተርፍን እያ፣ ኣብኡ ኸዓ እዩ እቲ ፀወታ ኣብ ኣዲስ ኣበባ። ዓይኖም እናረኣዩ ኣብኡ ከይዶም ስዒሮም፣ ናትና ስዒሮም መፁ ኮባ ሒዞም ኩሉ ግዜ። ኣይ ቀለልቲ ተፃወቲ ኣይኮኑን ኣብዚ ነይሮም፣ ቀለልቲ ኣይኮኑን ዓብዮም። ኣብ ኤርትራ ዝነበሩ ተፃወቲ ክትሪኦም ከለኻ ሕልሚ እዩ ዝኾነካ። ከመይ ድዩ ነይሩ እዚ ናይ ቲፎዞ ሕጂ? ዋይ፣ ስኮሜሳ ገብሩ። ሓደ ቲፎዞ ኣከለጉዛይ ሃይለ ሽሙ ነይሩ ሲ። ሕሙም እዩ ዳርጋ፣ ጥራይ እግሩ እዩ ዝኸይድ ማለት ሲ። ኣይግብሰን እዩ፣ ዕዋላ እዩ። ኣከለጉዛይ ስዒራ ሓደ መዓልትስ ቮልክስቫገን ምልእቲ ነጢርዋ። ማኪና? እወ፣ ብጎኒ። ሽው ኢሉ መፂኡ ጥር ሰጊርዋ። ኣከለጉዛይ ስዒራ ተሓጒሱ ወዲ ኣከለጉዛይ። እዚ ሃዋህው ብምሉኡ መዓስ እዩ ዛሕቲሉ? ዳርጋ እንዳዛሕተለ ኣብዚ ናይ ግዜ ደርጊ እንድዩ። ኩላ ንበረኻ ከይዳ። ተፃዋታይ እኮ ዜሮ እኮ እያ ተሪፋ ኣብዚ ዓዲ። ሽዑ እዋን ኢኻ ንገድሊ ወፊርካ ንስኻ? ሽዑ እዩ። ሽዑ እምበር ኣብቲ ስምዒታት ትኣቱ ምሽ ኩሉ እንድሕር ገዲፉካ ከይዱስ መፃወቲ የብልካን እኮ ማለት እዩ። ዋላ ገድሊ ትኺድ ሱዳን ዝኸዱ፣ ገይሮም ወፃእ ዝኸዱ፣ ገለ እዞም ኩሎም ከምኡ እንዳዩ። መዓስ ዓመተ ምህረት ነይሩ? 75 እቲ ዝበዝሕ ሰብ ጨሪሹ ካብ ኣስመራ ክርሕቕ ጀሚሩ። 75 ኢኻ ንሜዳ ተሰሊፍካ ማለት እዩ? 74 ወርሒ 11 ደሓር ተመሊሰ ኢለኪ እኮ፣ 77 ኣትየ። ከም ብሓድሽ ተኣሲረ ቢለ ገለ ትማል ነጊረኪ ነይረ። ኣብቲ ህይወት ናይቲ ማእሰርቲ ናይ በለ። ዝኸበርኩም ተዓዘብቲ፣ ከምዚ ክትከታተልዎ ዝጸናሕኩም ካልኣይ ክፋል ዕላልና ኣብዚ ክንዛዝም ኢና። ኣብ ሳልሳይ ክፋል ዕላል ክሳብ ንራኸብ ጠጥዕሙ ንኹልና።